ሰላም ተኸታተልቲ ዩቲዩብ ዶክተር ወልደይ ኣባዲ ስፔሻሊስት ሕማማት ማህፀን ክትትል ጥንስን ሎማዓንቲ ብዛዕባ ጥንስን ሕማም ቫይረስ ማርበርግ ኢና ክንመሃር ሕማም ማርበርግ ቫይረስ ሳሕቲ ዝረአ ግን ድማ ከቢድን ዝበዝሕ እዋን ቀታልን ብቫይረስ ማርገር ዝመፅእ ሓያል ሙቐትን ደም ምፍሳስን ዘምፅእ ዓይነት ሕማም እዩ ብፍሉይ ናይዚ ቫይረስ ዝርግሕኡ ኣብ እዋን ጥንሲ ዝገልጹ ሓበሬታታት ብጣዕሚ ኣዝዮም ውሑዳት ብምዃኖም እንታይነት ሓደገኝነት እቲ ቫይረስ ብጣዕሚ ኣጸጋሚ እዩ ግን ድማ በቶም ዝተረኸቡ ሓበሬታታት ከም ዝሕብርዎ ኣብ እዋን ጥንሲ ሳዕቤኑ ናዶ ንቖልዓ ኣዝዩ ሓደገኛ ከም ዝኾነ እዩ ስለዚ ነዚ ሓደገኝነት እዚ ንምቕናስ ንጥኑሳት ኣዴታት ኣብ ቅድመ ክትትል ጥንሲ ኣብ ግዜ ጥንስን ኣብ ወሊድ ከምኡ እውን ኣብ ግዜ ምጥዋፍ ኣገልግሎት ዝህብ ማንም በዓል ሞያ ዕዙዝ ዝኾነ ኣስተምህሮ ቅድመ ጥንቃቐ ክገብር ኣለዎ ብተወሳኺ ተቓላዓይነት ጥኑሳት ንምቕናስ ኣብ ኩሉ ናይ ጥዕና ኣገልግሎት ኣዴታት ዝህብ ትካል እዞም ዝስዕቡ ምድለዋት ክገብር ይግባእ ቀዳማይ ንወሊድ ዘድልዩ መድሓኒታት ኣቑሑታት ንወይኖም ኣብ ሓደ መውለዲ ኪት ወይ ከዓ ዴሊቨሪ ኪት ኢልና ንፅውዖ ክዘጋጀው ይግባእ ካልኣይ ምስ ወሊድ ምስ ሕርሲ ምስ ጥንሲ ተተሓሒዞም ዘጋጥሙ ፀገማት ንምሕካም ከምኡውን ንምክልኻል ዘድልዩ መድሓኒታት መሳርሕታት ብተመሳሳሊ ንበይኑ ፈሊኻ ምድላው የድሊ ንኣብነት ፒፒኤች ኪት ኢክላምሻ ኪት ኢልና ንፅውዖም ማለት እዩ ብኻሊእ መዳይ ሕማም ቫይረስ ማርበርግ ዘለዎን ኣዴታት ግን ድማ ምንጻር ጥንሲ ዘጋጠመን ኣዴታት ልክዕ ከምተን ጥንሲ ዘይብለን ኣዴታት ድሕሪ ምንጻል ጥንሲ ዝወሃቡ ኩሎም ዓይነት ኣገልግሎታት ብዝዓዘዘ መልክዑ ክረኽባ ይግባእ ጥንሲ ክንጸለላ ደልያ ዝመፀት ተገልጋሊት ብዝተፈላለየ ምኽንያት ማለት እዩ ወይ ድማ ሙሉእ ብሙሉእ ዘይተነፀለላ ኣዴታት ካብ መሳርሒ ተጠቒምካ ምፅራግ ብመድሓኒት ክውገደለን ይምከር ምኽንያቱ ኣብ እዋን ጥንሲ ዝፍጠሩ ፈሰስቲ ወይ ድማ ኣብቲ ሙሉእ ሙሉእ ዘይከደ ድቅን ውፅኢት ድቅን እቲ ቫይረስ ተዓቂቡ ስለ ዝፀንሕ ብመሳርሒ ተሓጊዝካ ኣብ ዝፅረገሉ ግዜ ዝለዓለ ናይ ምምሕልላፍ ዕድል ይህሉ ካሊእ ኣብ ዘይመዓልቱ ሕርሲ ዘጋጥመን ኣዴታት ኣለዋ በቲ ቫይረስ ሃልዩ እውን ግን ድማ ኣብ ዘይመዓልቱ ሕርሲ እንተደኣ ጀሚሩ እውን ከምተን እቲ ቫይረስ ዘይብለን ኣዴታት ዘድልዩ ኩሎም ዓይነት ኣገልግሎታት ክወስዳ ይግባእ ካሊእ ንሪኦ ጉዳይ እንታይ እዩ እቲ ቫይረስ ሃልዩዋ ኣብ እዋን ሕርስን ወሊድን ክንትግብሮም ንግቡእ ተግባራት እዩ ሓንቲ በተለይ ኣብ ዝቐረባ እዋን በቲ ቫይረስ ዝተጠቕዐት ኣዶ ንቆልዓ ጥራሕ ተባሂሉ መድፍኢ ክትወሃብ የብላን እንታይ እዩ ተመራፂ ሕርሲ ባዕሉ ብተፈጥሮ ክጅምራ እዩ ዝምከር ነቲ ቆልዓ ወይና ነታ ኣዶ ሓደጋ ዘስዕቦ ነገር ማለት መጥባሕቲ ዘድልዮም ነገራት ጥራሕ እዩ ብመጥባሕቲ ክስራሕ ዝግባእ እንተዘይኮይኑ ተፈጥራዊ ሕርሲ ክጅምር ትፅቢት ክግበር ኣለዎ ወይ ከዓ ግዜ ክንህብ ኣለና ካልኦት ዘየድልዩ ተግባራት ምውጋድ ማለት ተደጋጋሚ ማህፀን ዘይምርኣይ ቀሲ ኣንሽቲ ባዕሉ እስካዕ ዝፈሶ ክንፅቢ ኣለና ሓደ ሓደ ግዜ ሕርሲ ንምፍጣን ተባሂሉ ቀሲ ኣንሽቲ ባዕልካ ይፈስስ እዩ እና እዙይ ክውገድ ኣለዎ ካሊእ ናይ ሕርሲ መከታተሊ መሳርሕታት ብኣግባቡን ብዝዓዘን መልክዑ ምትግባር ካሊእ ብድሕሪ ቆልዓ ምውላዱ ንኣዶ ንቆልዓ ዝወሃቡ ኩሎም ተግባራት ምፍፃም ብሂወት ንዘሎ ቆልዓ ኣብ ነዋልደሉ ሰዓት ክልተ ዝተፈላለዩ መቐሳት ወይ ከዓ መቋፀሪ ዕትብቲ ክንጥቀም ኣለና ኩሉ ግዜ ኣብ ልቢ ክነእትዮ ወይ ከዓ ክነስተውህሎ ዘለና እቲ ቆልዓ ብሂወት ይሃሉ ይሃሉ ብዘየገድስ እቲ ቫይረስ ኣለዎ ኢልካ ክንሓስብ ኣለና ልዑል ጥንቃቐ ክንገብር ኣለና ማለት እዩ
ብተወሳኺ ስቲች ዘይምስራሕ መድሓንቲ ባዕልኻ ብኢድካ ዘይምውፃእ ወይ ድማ ብጣዕሚ ግዴታ ተዘይኮይኑ ብመሳርሒ ተሓጊዝካ ቆልዓ ዘይምውላድ ምስ በላሕቲ ነገራት ምስ ፈሳስቲ ዝህሉ ምንኽኻ ብዝተኻለ መጠን ክቕንሱ ምግባር ካልእ ተወሳኺ እንታይ እዩ እቲ ቫይረስ ዘለዋ ኣዶ ዝተፈላለዩ ሳዕቤናት ከጋጥማ ይኽእል እዩ እቲ ቆልዓ ውሽጢ ማህፀን እናሃለየ ካብቶም ሳዕቤናት ሓደ እንታይ እዩ ምንፃል ጥንሲ ክኸውን ይኽእል ሞት ድቂ ወይ ከዓ ቆልዓ ክኸውን ይኽእል እዙይ ብሰንኪ እቲ ለበዳ ወይ ከዓ እቲ ቫይረስ ዝመፁ ሳዕቤናት እዩ ካሊእ ረኽሲ ኣብቲ መድሓንቲ ይህሊ ኣብቲ መድሓንቲ ረኽሲ እንድሕር ሃልዩ ናብቲ ቆልዓ ካብኡ እቲ ድቂ ወይ ከዓ እቲ ቆልዓ መጉዳእቲ የጋጥም ማለት እዩ ብፍሉይ ሞት ኣዶ እውን ከጋጥም ይኽእል ሞት ኣዶ እና ሞት ቆልዓ እስካብ ሓደ መፅናዕቲ እስካብ 100% ክበፅሕ ይኽእል እዩ ስለዚ ኣዝዩ ዝኾነ ዕዙዝ ዝኾነ ጥንቃቐ የድሊ ማለት እዩ ካሊእ ጉዳይ መጥባሕቲ ዝምልከት እዩ እቲ ቫይረስ ዘለዋ ኣዶ መጥባሕቲ ወይ ከዓ ቀይሰራዊ መጥባሕቲ መዓዝ እዩ ክስራሕላ ኣለዎ ወይ ከዓ ክስራሕ ኸ ይምከር ዶ ንዝብል ሕቶ ብማርበርግ ቫይረስ ኣዝየን ዝተጠቕዓ ኣዴታት ብኦፕሬሽን ከይፃወሮ ስለ ዝኽእላ ኦፕሬሽን ኣይምረፅን ስለዚ እስካብ ሕዚ ብዘለዉ ሓበሬታታት ጥንኩር ዝኾነ ቀይሰራዊ መጥባሕቲ ክውለድ ኣለዎ ዝብል መምርሒ የለን ግን ግዴታ ብዝኾነሉ ሰዓት እታ ኣዶ እውን ብጣዕሚ ዘይተፀንዐት ክትኸውን ኣለዋ ስለዚ ንቆልዓ ወይ ንኣዶ ኣገደስቲ ኣብ ዝኾነ ግዜ ብቻ መጥባሕቲ ክስራሕ ኣለዎ ካብ ጥንሲ ወፃኢ ምስ ምርባሕቲ ተሓሒዞም ዝስርሑ ዝተፈላለዩ ኦፕሬሽናት ወይ ከዓ መጥባሕትታት ኣለዉ ስለዚ ሂወት ኣድሕን እንተዘይኮይኖም መጥባሕቲ ክስራሕ የብሉን ኣብ መወዳእታ ምስ ምጥዋብ ተተሓሒዙ በቲ ቫይረስ ዘለዋ ኣዶ ክተጥብዎ ይምከር ካልኦት ኣማራፂ ክትጥቀም እዩ ዘለዋ ይቕኒየለይ